ወመንፈስ ቅዱስ አሃዱ አምላክ። ክቡር ቀሲስ ሰመረ ናይ ኤርትራ ኦርቶዶክስ ተዋህዶ ቤተክርስቲያን ቅዱስ እስጢፋኖስ አመሓዳሪ ከምኡውን ክቡር ቀሲስ ዮሐንስ ኣብዚ ኣብ ሙኒክ ናይ ደብረ ሰላም ቅዱስ ሚካኤል ቤተክርስቲያንን ቅድስት ማርያም ቤተክርስቲያንን ናይ ትግራይ ኦርቶዶክስ ተዋህዶ ቤተክርስቲያን አመሓዳሪ ክቡራን ሊቃውንቲ ኣብዚ ዝተረኸብኩም ክቡራን ዲያቆናት አይንተ እግዚአብሔር ካህናት በብማዕረግኩም ኩልኩም ምእመናን ምእመናት ከምኡውን መናእሰይ ህፃናት ደቅና እግዚአብሔር አምላክና ፍጹም ሰላም ከመይ ቀኒኹም ከመይ ኣለኹም ከመይ ረፊድኩም ልዑለ ባሕሪ እግዚአብሔር ብምሕረቱ ኩላትና ካብ ዓመት እስከ ዓመት ሓልዩ ብሰላም ብጥዒና ነዛ ብርክቲ ቅድስቲ ዕለት እዚኣ ስለ ዘብፅሓና ክብርን ምስጋናን ንእግዚአብሔር አምላክና ይኹን። እቲ ብሽም እግዚአብሔር ዝመጽእ ቡሩኽ እዩ። ቡሩክ ዘይመጽእ በስመ እግዚአብሔር ዝብል መበገሲ ርእሲ ጌርና ቃል አምላክ ክንመሃሪና ሕፅር ንዝበለ ሰዓት እግዚአብሔር መንፈስ ቅዱስ ንኩላትና ሰማዒ እዝኒ ኣስተውዓሊ ልቦና ይዓድለና። ቀዳምነት ኣብዚ ዘለኹም ኩልኩም ናይ ኦርቶዶክስ ተዋህዶ እምነት ሰዓብቲ ተኸተልቲ ደቅና ብፍላይ ድማ ኣብዚ እንጉሽታት እዩ ዝበሃል ዘለናሉ ከተማ እንጉሽታት ትነብሩ ኤርትራውያን ኣመንቲ ኦርቶዶክስ ተዋህዶ ቤተክርስቲያን ሎመዓልቲ ብብዙሕ ፀገም ሓሊፍኩም ኣብ ብዙሕ ሽግር ዝነበርኩም ምዃንኩም ተረዲና እቲ ዝሰየምኩሞ ታወተ ቅዱስ እስጢፋኖስ ካብ ዓዲ ሒዝና መፂና ቅዳሴ ቤቱ ዝተኸበረሉ ዓብይ በዓል ስለ ዝኾነ እንኳዕ ደስ በለኩም እንኳዕ ደስ በለና ዕልል ኢልኩም እግዚአብሔር አምላክ መጀመርያ መስገን። እወ ብጣዕሚ ተደራራቢ በዓል እዩ። ድሓር ክንኸይድ ኢና ናብቲ ጉዳይ። ሕዚ ግን ናብዛ ትምህርትና ንኸድሞ እታ ርእሲ ብእግዚአብሔር ብሽም እግዚአብሔር ዝመጽእ ቡሩኽ እዩ ስትበሉ ኩልኹም ድገምዋ። እንደገና ሳልሳይ እወ እዚ ሃይለ ቃል ኣብ መዝሙረ ዳዊት ንረኽቦ ሃይለ ቃል ኮይኑ ብፍላይ ድማ ኣብዚ ኣብ ማቴዎስ ወንጌል ምዕራፍ 21 መበገሲ ጌርና ካብ ቁፅሪ 17 ከባቢ ዘሎ ሃይለ ቃል እዩ ማለት እዩ። ይቅርታ ካብ ቁፅሪ 9 ዘሎ ሃይለ ቃል ማለት እዩ። ማቴዎስ ወንጌል ምዕራፍ 21 ሎመዓልቲ ዝነኽብሮ ዘለና በዓል ዓብይ በዓል እዩ። ንዓኻቱም ድማ ኣብዚ ዘለኹም ምእመናን ድማ ተደራራቢ በዓል እዩ። ምክንያቱ ሓደ በዓል ሆሳእና ኢና ነኽብር ዘለና ሎመዓልቲ። ሆሳእና ካብቶም ዓበይቲ በዓላት ሓደ እቲ ዓብይ በዓል እዩ። ሆሳእና ማለት እንታይ ማለት እዩ? መጀመርያ ትርጉሙ ሆሳእና ማለት
مدحانيت مالتي وشأناه زبل كاب إبرايست زمت أخوينو مدحانيت ويدما حزي أدحننا مالتي زي دما أبزي بعله وسأنا نقوله قويتانان أملاخنان مدحانينان يسوع كريستوس نمجمر يا جزي أبزي عالم زي زتخورلو زتمسجنلو علتي مالتي عزي 33 عمت أبز عالم زي نعنا نمدحان كمالالس كله من الباج قدوس مصحف زي تردعنا سبات بمسغانا طرح وي سبات እናወደስዎ እናመስገንዎ ዝነበረ ክመስለና ይኽእል ነገር ግን ቅዱስ መጽሐፍ ከም ዝነግረና ታሪኩ ከም አይሆነን ገና ክውለድ ከሎ ጀሚሩ بفتنا أدينا قدست ድንግል ማርያም ውን ከሙ بسدت بمكራ دحار دما تحقي نعلم نمردع نمهار سب المدحان حدا ببزح تأمرات سبات نافوسه بتمرتون بنوصو نكدحنو እና ገበረ አብዝነወረሉ ጊዜውን ሰናይ ነገር አይገጠመውን ማለት ነው። ስለዚህ ታለም መዓልትና ክብራ ዘለና ዕለት ወሳእና ማለት ሕዚ አድሕን ማለት እዩ ከም ተቀደም ዝነገርኩኩም። ስለዚህ እዚ ወሸእናሁ ዝብል ካብ ዕብራይስጥ ዝመፀ ቃል ኮይኑ በጃኻ ሕዚ አድሕነና ማለት እዩ። እዚ ዝዘመርዎ ድማ ህፃናት عبيتي لكمزامرت حواريات كلهم يوم مخنياتو كل ودسه مدحان سلازدل مالتي مدحان زي دل سوالده الذي يلن سلازي كل بحاتيات نحمش شيحن حمش ميتن عمت عسيرو سلازنبره دق سبات دما ካብ ህፃን እስከ ሽማግለን ካብ ሊቅ እስከ ደቂቅ ሁሉም ደቅ ሰባት በኃጢአት ረሲሖም ስለዝነበሩ ባጠቃላሊ ወድሰብ ማለት እዩ። ስለዚህ እዚ እዩ ሕዚ አድሕነና ኢሎም ኩሎም ብዘይ ዕድመ ብዘይ ጾታ ብዘይ ቀለም አፈላላይ ኣብቲ ኢየሩሳሌም ዝነበሩ ኩሎም ሆሳዕና በአርያም ኢሎም ዘመስገንዎ ማለት እዩ። እሞ ሆሳዕና ክበር ከሎ ብዙሕ ግዜ ንእሽተይ ድሕረ ባይቱ كتحزكم كل نجرنا أرثوذكساوي توحدو بيت كريستيان حقنا سرعاتنا مصحف قدساوي أو سئلك تريو كلهم نكو عاوز حكم نكو عاوز حنا كتبها كلهم نامنت أدق تريو مالتيو مسعوالا أوزي أماتيوس ونجيل معرف عسران حدن كنرئ كلنا نبي يرسالي مسكرو ኣብ ደብረ ዘይት ናብ ትርከብ ቤተ ፋየ በጽሑ ሽዑ ኢየሱስ ካብ ደቀ መዛሙርቱ ክልተ ልኢኹ ኣብ ቅድሜኹም ናብ ዘላ ዓዲ ኺዱ እስርቲ ኣድጊ ድማ ምስ ዕዋላ ክትረኹ ኢኹም በሎም ፈቲሕኹም ኣምጽኡለይ ድማ በሎም ይብል ማለት መጀመርያ እዚኣ ክልተ ኣድጊ ምስ ዕዋላ ተኣሲራ ዝነበረት እዚ ምሳሌ እዩ። ምክንያቱ ተአድጊ ምሳሌነት ኣለዋ። እዚኣ እውን ልክዕ ናይ ደቂ ሰባት ናትና ኣዳም ምስ ደቂ ደቁ ን5500 ዓመት ተኣሲሩ ከም ዝነበረ ማለት እዩ። ፈቲሕኩም ኣምጽኡለይ ዝበለ ድማ ካብ ማእሰራ ሓጢአት ፈቲሕኩም ኣምጽኡለይ እቶም ዝተለኣኹ ሃዋርያት እዮም። ናይ ምእሳር ናይ ምፍታሕ ስልጣን ዝሃቦም ማለት እዩ። عزي سلة أدقي أيكون أنتوانا تمهرتي تمستيرو مساعدكم زلهم سلة أدقي تعسيرا تفتحا قبل عليا تقميتو خيدو توقعيزو توسنا معرف بتعباي توسنا دما بتعوال خيدو زي اتي وانا مستيرو زي يكون توانا مستيرو
أتعادقي مسعوالا ناي آدامن ناي زرع مخنيات بحاتيات تأثير سلزنا دحنت سلزينا صبوغ صريح خاون ولا توم نبيات زبهالو أبراهام نقدسان بعتق على لون ريهم أو جنة كعاتي زي يخلوا جنة تعاصيلو بحاتيات كل سنة تأثر سلزنا فتحهم أمسوا الليل يلوم سلازي توم سلعاقو ناي حواريات ناي كهنات ناي بوتات مثاليو تعادق دما ناي آدم مسزرقو مثالية مالت تعاسيرا خاو فتحهم أمسيو ريهم مخنياتو سلطان زاو من حواريات بمدرز عصرهم بسماء عصر يخون بمدرز فتحهم دما بسماء تفتح يخون إلو سلطان هو ميو مالتي حزون لومي نكهنات سلطان አለው ምክንያቱ እስከ ዓለም ፍጻሜ ምሳኹን ከነብርየ በዘወሎ ቃል መሰረት ንካህናት ናይ ምእሳር ናይ ምፍታሕ ስልጣን ሪኹም ሕዚ እግዚአብሔር ይፍታ ይብልኹም ካን ሰምዑዎም ደም ፍትሑኒ ትብሉ ታይ ይብለኩም እግዚአብሔር ይፍታሕኻ እግዚአብሔር ይፍታሕ ይብል ማለት ማእሰር ኃጢአት ሪኹም ስለዚህ እቲ ናይ ምእሳር ናይ ምፍታሕ ስልጣን ሐዋርያት ተዋሃበ ስለዝኾነ እዩ مو بيت كريستياننا بزي مسارات يتخورو مالتي دحريو من يدلي الله انت يلكم دما غويتا يدليو مالو غويتاوم يدليو مال ريخم حزي زقاوم سمچم ايسانن ودا نمنتا يفتحو توم تاسرو تسرعون يوم نمنتا يفتحو زبل ايسانن ولا حزون كنت غنا نمنتاي سب سناي نجر يركب نمنتاي سب صبغ نجر يركب نمنتاي سب مسجي أبهر ينبر إلهم زقاومهم سوات يلون اللو ده يلون ملس باملس اللي يلون هو نمنتاي زمر نمنتاي قرب نمنتاي زو نمنتاي زي كم زي خوينو زي كم ناي بعلم حاتيات زي رأيكم هم زقاوم سوالو جن انتاي بولو يزولهم قويتا ناتاتهم قويتا يدليهم عالو ريهم كل زي أبهر يدلينا أستوعلوا مو ولا تأثيرنا ولا مكرا ولا بحاتيات نهلنا ولا ببدل بوزح نقر تأثيرنا نهلنا من يدلينا زي أبهر قن يدلينا ولا بخفاءاتنا نورنا ولا حاتيات عزقتي إنها لنا እግዚአብሔር ግን ከምሰብስ ለዘይ ሆነ ምሽግርና ምስ ሓጢያትና ምስ በደልና እግዚአብሔር ይደልየና ንዓይን ዓኹም ውን ሕዚ እግዚአብሔር ይደልየና ኣሎ ሪኹም ድሓር ሽዑኡ ክሰድኹም እዮም ወእግዚአብሔር ዝደለዮ እግዚአብሔር ዝፈቀደሉ እግዚአብሔር ዝፀውዖ መን ይቃወሞ መን ኸጠጠው የብሎ ولا بعشحات سراويت أو قدمي وتطاو انتولون እግዚአብሔር እንተዳሒዙ ከቃውሙ አይሆንልኝ አጋንንቱን ከቃውሙ አይሆንልኝ ምክንያቱ እግዚአብሔር ደሊዋል እግዚአብሔር ጸውዕዋል ስለዝኾነ ድማ ሰዲደሞም መጽዮም እዚ ሁሉ ዝኾነ ድማ አብቲ ትንቢት ተጻሐፈ ንጓል ጽዮን እንሆ የዋህን ጻድቅን ንጉስኺ አብ አድግን አብ ግልገል አድግን ተቀሚጡ ናባኺ ይመጽአሎ በልዋ ዝተባሃለ ትንቢት ንክፍጸም እዩ እዚ ሁሉ እዚ ዝኾነ ማለት ምክንያቱ በትንቢት ተነጊሩ ነይሩ ሪኹም በትንቢት እንሆ የዋህን ጻድቅን ንጉስኺ አብ አድግን አብ ግልገላን ተቀሚጡ ክመጽእ እዩ ዝብል ትንቢት ስለዝነበረ እዚ ተፈጽሙ ማለት ትንቢት ውን ንምፍጻሚ ማለት ንምንታይ እዩ ግን አድግ መሪጹ እንግዲህ በቀደም ንጉስ እዩ ናይ ነገስታት ውን ንጉስ እዩ አፍራስ ክእዝዝ ይኽእል አንበሳ ክእዝዝ ይኽእል ነብሪ ክእዝዝ ይኽእል ካልኦት ውን ኣብዚ ዓለም ጽባቐ ዘለዎም ብጣዕሚ ብሰብ ውን ኣብ ዓይኒ ሰብ ከኣትዩ ዝኽእሉ እንስሳት ውን ክእዝዝ ይኽእል ናይ ፍጥረታት ሁሉ ጎይታ እዩ ፍጥረታት እጽዋት ሁሉ ዝእዘዙሉ ኣምላኽ እዩ ንምንታይ እዩ ግን አድጊ መሪጹ ዝብል በእግረ መንገድና ምፍላጡ ወሳኔ እዩ ንምንታይ ኣብ አድጊ ተጻዒኑ ትምልስሉ የለኹም ዶ
ንምንታይ ኣድጊ ተጻዒኑ ሓደ ኣድጊ ጎይ ኣይተምልጥን እያ ከም ፈረስ ከም በቕሊ ዶ ትጎይ هو ምክንያቱ ጎያ ኣይተምልጥን እያ ኣድጊ ድማ ንጦርነት ክዋግኡ ላሪኹም ትፈልጡ ዶ ኣብ ዓዲ ንኹናት ትውዕል እያ ኣድጊ ኣይትውዕልን ምክንያቱ ናይ ሰላም እያ ፈረስ በቕሊ ካልኦት ግን ናይ ጦርነት መዋግእቲ እዮም እሱ እውን ናይ ሰላም ንጉስ ስለ ዝኾነ ሰላም ሒዙ ዝመጽእ ኣምላክ ስለ ዝኾነ ንጦርነት ንኹናት ንውግእ ዝመጽእ ኣምላክ ስለ ዘይኮነ በኣድጊ መጽኡ ማለት እዩ ካልኣይ ናይ ሰላም ዘመን ምዃኑ ንከበስር ማለት እዩ ርእዩ ምክንያቱ ነቢያት ኣብ ብሉይ ኪዳን ነቢያት ንእስራኤላውያን ንህዝቢ ብኸመይ ይግለጹ ነይሮም እንድሕር ኩናት ዝመጽእ ኮይኑ ቶም ነቢያት ኣብ ፈረስ ኮይኖም ኣብ በቕሊ ኮይኖም ጦር ሒዞም ዋልታ ሒዞም ደርጓዕጓዕ ኣይትበሉ ጸጥ በሉ እቲ ወንጌል ኣርከሉ ነቲ ሰብ እውን ንርብሾሞ ሓሳቡ ይብተን ክመጽእ ከሎ በዚ ይረአዩ ማለት እዩ ድሓር እቲ ህዝቢ ድማ ጦርነት ክመጽእ እዩ ኢሉ ናብ እግዚአብሔር ይምህለል እግዚአብሔር እውን ይልምን ማለት እዩ ምሳይ ዲኹም ዘለኹም ኣብ ሰላም ዘመን ክኸውን ከሎ ድማ ድሕር ናይ ሰላም ዘመን ኮይኑ ኣብ ኣድጊ ተጻዒኖም ጭራ ሒዞም መነሳንስ ሒዞም ሪኢኹም ኣብ ልዕሊ ኣድጊ ተጻዒኖም ይዞርዋ እታ ከተማ እቲ ህዝቢ እንታይ ይብል ናይ ሰላም ዘመን እዩ ጦርነት የለን ማለት እዩ ይብል ማለት እዩ ስለዚ እዚ እዩ ተሓደ እውን ምስጢሩ ማለት እዩ ሳልሳይ ድማ ከም ትቅድም ዝነገርኩኩም ብትንቢት እውን ተነጊሩ ስለ ዝነበረ ማለት እዩ በዚ ምክንያት እዩ ኣብታ ኣድጊ ከምኡ እውን ኣብታ ግልገል ኣድጊ ዝተጻዓነ ማለት እዩ ካብኡ ደቀ መዛሙርቱ ድማ ሪኢኹም እንታይ ገይሮም ኣብ ልዕሊ ተኣድጊ ድማ በኣና ብዓድና ማለት እዩ ጋቢ ወይ ነፀላ ንብሎ ጎዝጉዞምላ ማለት እዩ ሪኢኹም ዶ ምክንያቱ ንስኻ ናይ ነገስታት ንጉስ ኢኻ ዘይትቁርቁር ማለት እውን ዘይትኩርኩሕ ሕገ ወንጌል ምችውቱ ዝኾነት ወንጌል ድማ ዝሰራዕኻልና ዝሃብካልና ንስኻ ኢኻ ክብሉ ምችው ዝኾነ ነገር ኣብ ልዕሊኡ ኣብ ልዕሊ ተኣድጊ ገይሮም ማለት እዩ ካብኡ ዘንባባ ሒዞም ድማ ናይ ሰላም ምልክት ናይ ዓወት ምልክት ናይ ኣሸናፊነት ምልክት ዝኾነ ድማ ካብ ብሉይ ኪዳን ጀሚሩ ብዙሓት ንኣብርሃም ካልኦት እውን ዓወት ክረኽቡ ከለዉ ሓይሊ ክረኽቡ ከለዉ እግዚአብሔር ክረድኦም ክሕግዞም ከሎ ዝሕዝዎ እዩ ኣየናይ ዘንባባ ናይ ዓወት ምልክት ስየ ንብሎ ማለት እዩ ኣብቲ ትሪእዎ ዘለኹም እዚ ድማ ናይ ዓወት ካልኣይ ድማ ናይ ሰላም ምልክት እዚ እውን ሒዞም ሆሳእና በኣርያም ሆሳእና ንወዲ ዳዊት ብእግዚአብሔር ሽም ዝመጽእ ብሩኽ እዩ እናበሉ የመስግንዎ ነይሮም ይብል ማለት ነዚ እዩ ሕዚ ስየ ሒዝና ሪኢኹም ዶ በቢዓመቱ ነኽብሮ ማለት እዩ ሕዚ እቲ ዋና ነገር እቲ ምስጢሩ ግን እንታይ እዩ ኣብ ልዕሊ እታ ኣድግን ኣብ ልዕሊ እታ ዕዋላን ወይ ድማ ኣብ ልዕሊ እታ ግልገል ኣድግን ተወጢሑ እታ ኢየሩሳሌም እታ ቤተ መቅደስ እውን ዞራ እዩ ዝብል ማለት እዩ እግዚአብሔር ዝተመስገነ ይኹን እስቲ ኣመስግንዎ ንኣምላኽ ዕልል ኢልኩም ኣመስግንዎ ንምንታይ ኣመስግንዎ ኢለኩም ጎይታ ኣብ ልዕሊ ተኣድግን ኣብ ልዕሊ ተግልገል ኣድግን ተጻዓነ ሪኢኹም ናይ ጎይታ ምሕደሪ ኮነት ተኣድጊ እታ ግልገል ኣድጊ እውን ከምኡ ኮነት ናይ ምን ምሳሌ እየን ኢለኩም እዚኦም
ኣለኹም ዲኹም ናይ መን ምሳሌ እየን ተኣድግን ታገልገላን ናይ መን ምሳሌ ናይ መን ናትና ናይ ደቂ ሰባት ወደ ስለዚ ጎይታ ኣብ ልዕለይን ኣብ ልዕለይኹምን ኣብ ልዕለይናን ሓዲሩ ማለት እዩ ወደ ጎይታ ተቐሚጡ ኣመን ኣብ ተኣድግ ስለ ኣድገ ይኮነን እኮ ኢለኩም ስለ ታገልገል ኣድግ እውን ኣይኮነን ንሳተን ናይ ደቂ ሰባት ምሳሌ እየን ኢለኩም ስለዚ ኣብ ልዕሊ መን ሓዲሩ ኣብ ልዕሊ ደቂ ሰባት ኣብ ልዕለና ተቐሚጡ ማለት ስለዚ ንሕና ናይ መን ምሕደር ኢና ናይ መን ምሕደር ኢና መልሱለይ እንበታ ይሆን ናይ ጎይታ ምሕደር ግን ርኢኹም ዶ ጎይታ ንክሓድረና ግን ምቹዋት ክንኸውን ኣለና ኩርኳሕ ትፈልጡ ዶ ይትፈልጡን ሕዚ በቕሊ ወይ ኣድጊ ወይ ፈረስ ክትውጥሑ ከለኹም እንድሕር ኮርቻ ዘይብሉ እንታይ ይኸውን ይኮርኩሕዎ ዶ ነዚ ኮርቻ ስለ ዘይብለን ርኢኹም ዶ ጋቢ ነፀለኦም ኩሉ ኣብ ልዕሊ ተኣድጊ ዝገበርሉ ካብኡ ምቹዋት ኮይነን ክርስቲያን ማለት ድማ ርኢኹም ምቹው እዩ ምሳይ ዲኹም ዘለኹም ጎይታ ንክቕመጠና ኣባና ንክሓድር ናቱ ምሕደሪ ንክንኸውን ምቹዋት ክንኸውን ኣለና ብምንታይ እዚኣ ሓዙ እንድሕር እዚ ዘይሓዝኩሞ ናይቲ በዓል ኣከባብራ ምንም ስኢልካ ኸድና መፃእና ጥራይ ስየ ሓዝና ብዚ ኣሰርና ኣብ ግንባርና ገበርና ጥራሕ ኣይኮነን እቲ ዋና ነገር እቲ በዓል ምስጢሩ ተረዲእና ህይወትና ንክልወጥ እዩ ምቹዋት ክንኸውን ኣለና ንመን ናቦታትና ናዴታትና ናሕዋትና ንጎረባብትና ጠቕላላ ናሕዋትና ብክርስቶስ ዝመስልና ኩላትና ምቹው ክንኸውን ኣለና ሓደ ክርስቲያን እንድሕር ዝኩርኩሕ ኮይኑ ዝዛረቦ ኩርኳሕ ገፁ ኩርኳሕ ዓይኑ ኩርኳሕ መልሓሱ ኩርኳሕ ኢዱ ኩርኳሕ ዝኩርኩሕ እንድሕር ኮይኑ እዚ ክርስቲያን እዩ ማለት ኣይኮነን ናይ ጎይታ ምሕደር እውን ኣይኮነን እግዚአብሔር እውን ኣብኡ ክሓድር ኣይክእልን እዩ ምክንያቱ ምቹው ኣብ ዘይኮነ ድልዱል ኣብ ዘይኮነ ኣብ ዘይተቃንዐ ሰውነት እግዚአብሔር ኣይሓድር እናተፃረፉ እኮ ሰባት እግዚአብሔር ምስኦም ዝሓድር ብሓይሊ ዝምልኽዎ ዝመስሎም ሰባት ኣለው ገጢሞምኩም ኣይፈልጡን ምሳይ ዲኹም ዘለኹም ሙስ እናተፃረፈ ሰብ እናፀልዐ ሰብ እናገፍዐ እግዚአብሔር ሙሱ ዝሓድር ይመስለኩም ዶ እግዚአብሔር ምስኣ ዝሓድር ይመስለኩም ዶ እግዚአብሔር ኣብ ከምዚ ዓይነት ሰብ يحضر لإግዚአብሔር ኣይሓድርን እዩ እግዚአብሔር ኣብ ልዕሌና ንክቕመጥ ናይ እግዚአብሔር መጓዓዝያ ክንኸውን እግዚአብሔር ኣብ ልዕሌና ኮይኑ ኣብ ህይወትኩም ኣብ ናብራኩም ኣብ ዓድኩም ኣብ ኩሉ እግዚአብሔር ንክህሉ መጀመርያ አንሕና ምቹዋት ክንኸውን ኣለና በካይዳና በዘረባና በሰራራሓና በተግባርና ማለት እዚ እዩ ናይ ሆሳዕና በዓል ኣከባቢ ስለዚ እግዚአብሔር መቐመጢ ንዝገበሮ ወዲሰብ እግዚአብሔር ንዝሓደሮ ወዲሰብ ምቅላል ምጽራፍ ምንሻው እዙይ ብጣዕሚ ኢ ክርስቲያናዊ ካው ሓሊፉ ድማ ኣነ ፀላዕኽዎ ፅላእዮ ዝበሃል ክርስትና የለን ኣብ መጽሓፍ ቅዱስ እውን እንዲያውም ፀላእትኹም ኣፍቅሩ እንዲ ዝብልዎ ዶ ኣይኮነን እንዲ እሺ እንታይ ደኣ እዩ ሕዚ ሰባት መፂኦምስ ጸለይቲ መሲሎም ኣመንቲ መሲሎም ነፀላ ተኸዲኖም ነፀላ ተኸዲነንሲ ምስ እገሌ ከይትኸድ ዝብልኩም ሰባት የለውን ኣለዉ ዶ የለውን እገሌ ሕማቕ ሰብ ምሱ ከይትቐርብ ዝብልኩም ሰባት የለውን ምሳይ ተፃልዩ እዩ ኣነ ፅልኣዮ ዝብልኩም ሰባት የለውን እዚኦም ክርስቲያን እዮም ኢሎም ኢልካ ከመይ ጌርካ ትወስድ ወእንፍሬሆሙ ተኣምርዎሙ ከመይ ኢኹም ትፈልጥዎ ናይ እግዚአብሔር ሰብ እዚኣስ ትነገሩ ከመይ ትፈልጥዎ ጥዑይ ሰብ በከዳድንኡ ድዩ ዲኹም ትፈልጥዎ በከዳድንኣ ድዩ ብምንታይ ኢኹም ትፈልጥዎ ብመዝሙር ድዩ ብመልሓሱ ድዩ
بمتى يخم تفلتوا بهوتو يخم تفلتوا بفريو يخم تفلتوا اندحر فريو ناي سيطان خوينو بحاميت بمفللاي بأدما بتنقل نا እግዚአብሔር ቤት حلف حلفو نا እግዚአብሔር ቤት ون كيتخدو نابزي كيتخد ክርስቶስ زهابك نصانت አንተ ዝገርመኩም እስኪ እግዚአብሔር ነፃን ዘውፅኦ ሰብስ ናብዚ ከይትኸድ ናብዚ ከይትኣቲ ናብዚ ከይትወፅእ እዚ ከምዚ ከይትገብር ኢሎም ኣብ ናይ ሰብ ህሊና ኣብ ኣእምሮ ኣትዮም ሰናይ ነገር ንከይትገብሩ እንድሕር ዝነግርኹም ኮይኖም ዝኾነ ይኹን ሰብ እዚ ካብ ሰይጣን እዩ ካብ እግዚአብሔር ኣይኮነን ኣብ ክንዲ ፍቕሪ ፅልኢ ኣብ ክንዲ ምቅራብ ምርሓቕ ኣብ ክንዲ ሰናይ ነገር ምዝራብ ሓሜት ዝሰውኩ ዝምህሩ ሰባት ብሓዳር ክፋላለዩ ብህይወት ክፋላለዩ ብጉርብትና ክፋላለዩ ካብ ዕርክነት ክፋላለዩ ኣብ ቤተ ክርስቲያን ክፋላለዩ ዝገብሩ ሰባት ብዙሓት እዮም እዚኦም ጎይታ ዘይሓደሮም ብጣዕሚ ዝኩርኩሑ ክትርእይዎም ገጾም ዝኩርኩሕ ክትሰምዕዎም መልሓሶም ዝኩርኩሕ مساعتهم كتولعوا متشوت زيولهم ጠቅላላ እዚኦም ሪኢኹም ናይ እግዚአብሔር ዘይሓደሮም ሰባት ብከምዚኦም ትፈልጥዎም ማለት ስለዚህ ንሕና ከም ኣመንቲ ክርስትና ኦርቶዶክሳውያን ናይ ጎይታ ምሕደሪ ስለዝኾንና እግዚአብሔር ምሳና ይነብር ማለት ካብኡ ሪኢኹም በቲ ዝኹሉ ህፃናት ከይተረፉ ከመስግኑ ከለው ገና ዝጠብዩ ህፃናት ሆሳዕና በአርያም ምድሓን نعانا قبرلنا نسخة مدحانيتيخا نسخة هيوتيخا እናወሉ ከመስግኑ ከለው ቶም ጸሐፍትን ፈሪሳውያንን እንዲያውም ዝሓሸ ፍልጠት ዘለዎም ናይ ሃይማኖት መራሕቲ ዝባሉ ተቃዊሞም እዮም ነቶም ህፃናት እውን ማለት እንታይ ኢሎሞም ዞም ህፃናት ይርቡሽና ኣለው ሪኹም ዶ ጸጥ ኣብለልና ትዝማሬማ ህውከት ኮይኑዎ ሪኹም እግዚአብሔር ክኸብር ከሎ ቤተ ክርስቲያን ክትኸብር ከላ እግዚአብሔር ክመስገን ከሎ ሕዝቡን ዘይፈቱ ሰባት ኣለው ማለት እዩ ነዚ ዝቃወሙ ሰባት ኣለው ማለት እዩ ናይ መንፈስ ቅዱስ ስራሕ ዝቃወሙ ኣለው ማለት እዩ እግዚአብሔር ግን ሰብ ኣለዎ በሓደ ወገን ረአዩ ሰባት እንኳን ንዓኻ ቀሪሲ ነታ ኣድግውን ነታ ግልገል ኣድግውን ሲ ክብሪ ይግባእ እዩ ንስኻ ንጉስ ኢኻ ኢሎም ክዳኖም እናንፀፉ ኣብ ምድሪ قبلوا وكلو نزيز قاوم دما صحابه فريساوያን دما نيرهم ማለት رأي تمسغانا كمسغني እግዚአብሔር ግን ፍጥረታት ሁሉም ዘመስግኑ ምናልባት አንሕና እንድሕር ዘመርና አንሕና እንድሕር ዘይቆረብና አንሕና እንድሕር ቤተ ክርስቲያን ዘይመጻናሲ ቤተ ክርስቲያን ሰብ ዘይብላ ዝመስሉ ሰዋል እግዚአብሔር ንስኹም እዚኦም ሱቅ እንተወሉውን አእማን ከመስግኑን እዮም ይሉ አእማን አመስግኑም هذا مسجنهم توم ህፃናት ሪኹም ስለዚህ እግዚአብሔር ሁሉ ጊዜ ሰብ አለው ማለት እግዚአብሔር ሁሉ ጊዜ መስጉን እዩ ማለት አንሕና ነመስግኖ ንባዕልና ኢና ማለት ንባዕልና እንድሕር ዘይመስገናዮ አንሕና ይዝጎድልና እምበር እግዚአብሔር ካኽብሩ አይጎድልን ስለዚህ ክዳና ንጎዝጎዝ ንመን ንጎይታ ጋቢና ነጸላና ንጎዝጎዝ ንመን ንጎይታ ምን ንክሓት ንሱ ንክሓት እንታይ ድዩ ዝብል ምእመናን ሰብ አልባሲዩ ለክርስቶስ እሙንቱ ምእመናን ድማ ናይ ክርስቶስ አልባሳት ልብሲ ንሳቶም እዮም ሪኹም ዶ ኣብ ልዕሊ አልባስ ተቀመጠ ኣብ ልዕሊና ንክሓድር ማለት ካኡ ግን ሪኹም ዶ እዚ ክኸውን ከሎ እንታይ ኢልዎም ናብ ኢየሩሳሌም ርእዩ ኢየሩሳሌም እዚኣ ናይ መወዳእታ ነጥቢ ሓዝዋ ኢየሩሳሌም ኢሉ በኺላ ይብል ማለት ምክንያቱ ዝገብርዎ ዝነበሩ ተንኮል ዝገብርዎ ዝነበሩ ግፍዒ ዝገብርዎ ዝነበሩ ተቃውሞ ብምሉእ ህዝቢ ስለዝተኸተሎ ህዝቢ ስለዘመስገኖ ቀኒኦም እዚ ዝገብሩ ዝነበሩ በትግርኛ
እንታይ ኢየሩሳሌም ኢየሩሳሌም ወኢየሩሳሌም ተትፈልጥስ ነይርኺ ሰላምኪ ሎሙ ነይራ ነገር ግን ነቲ ሰላማዊ ዝኾነ ንጉስ ኣይተቐበልኽዮን እሞ ወይለኺ ኢሉ በኺላ እዩ ዝብል ማለት ንመን እየ ዝበልኽኩም ንመን ኢየሩሳሌም ነታ ከተማ ነቲ ከተማ ዶ ይመስለኩም ግን እንታይ ገይሩ ከተማ ትህንፃ ድዩ ወይስ መንገዲ ድዩ ትፅርግያ ድዩ ኣይኮነን ንናይ ኣይሁድ ሰውነት ነቶም ክፉኣት ሰውነት ነቶም ሕማቕ ዝገብሩ ንሰውነቶም ንዓቶም ማለት እዩ እምበር ብዙሕ ግዜ ሕዚ ኣንሕና ዓዲ ቦታ ኣይኮነን ሰብ ይፅዋዕ በቲ ቦታ ሰብ ይፅዋዕ እምበር ቦታ እንታይ ገይሩ ኣብዚ ዘሎ ሓመድ ኣብ ዓዲ ኣሎ ኣብዚ ዘሎ ኣግራባት ክፈላለ ይኽእል ብቆላ ብደጉዓ ግን ኣብ ዓዲ ኣሎ ኣይኮነን ድዩ እንታይ ይፈላለየ ኣሎ ዓዲ ካብ ሓደ ዓዲ ኣፍሪካ ሓዚ ትርእይዎስ ሓደ እዩ ነቲ ሰብ እዩ ነቲ ናይ ሰብ ህይወት እዩ በኺሎም ሓዚንሎም ኣቤት እግዚኣብሔር ሕዚ ብኣይ ብኣኹምን ክንደይ ይሓዝን ይኾን ሕዚ ብዘለና እንተዛረበና ከመሽዑ ንስሓ ብዘይኣቲ ሰውነት ንቅዱስ ቁርባን ብዘይተዳለወ ሰውነት ብሓሜት ብብዙሕ ሓጢኣት ንዝጨቀየ ዝተበላሸየ ሰውነት ርዩስ ሕዚ ኣብዚኣ መፂኡ ክንደይ መበኸየ ሽዑ ከምዚ ሽዑ ብኣይን ብኣኹምን ወእግዚኣብሔር ብኣና ንከይሓዝን ርኢኹም ከምቶም ሸዓ ዝነበሩ ጥዑያት ንዕኡ ዝተቐበልዎ ብዝማሬ ዘመስገንዎ ክዳኖም ዝጎዝጎዝሉ ከምኣቶም ክንኸውን ኣለና ከምቶም ተቃወምቲ ክንኸውን እዩ ድሓር ረእይዎ ተዓዲ ብምሉእ ኢየሩሳሌም እዩ ዘመስገኖም ኣመስጊንዎ ኩሉ ማለት እዩ ነገር ግን ኣብዚኣ ትሕዝዋ ዘለኩም እታ ምስጋና ግን ኣይወዓለትን ኣይሓደረትን ምክንያቱ ወዲያው ተቐይሩ ማለት እዩ ንምንታይ እዩ ተቐይሩ በቶም ሰባት ምክንያት ማለት በቶም ዓመፅቲ ምክንያት ማለት ነቲ ህዝቢ ብሓንቲ መዓልቲ ብሰዓታት እዮም እምበር ካብ ምሸት ጀሚሩ እንደገና ቀይሮሞ ካብኡ ወሳእና ለመዓልቲ ኣኽቢርና ፅባሕ እንታይ እዩ ሶኒ እንታይ እዩ መልሱለይ ባ ሶኒ እንታይ እዩ ሕማማት ወዶ ተቃውሞ በቃ ጀሚሮም ሽዑ እቲ ህዝቢ እውን ወዲያው ቀይሮሞ ርኢኹም ውሑዳት እዮም ነይሮም እቶም መራሕቲ እንዲያውም ናይቲ ቤተ መቅደስ ናይ ምኩራብ መራሕቲ እዮም ነይሮም ግን ብዙሕ ሰብ ግን ሃዊኮም ኣብ 4-5 መዓልቲ ድሕሪኡ ብውሳኔ ስቀሎ ዝብል ኮይኑ ትሰብ ማለት 5 መዓልቲ ተቐይሩ ምሳይ ዲኹም ዘለኹም እዚ ኩሉ ዘመስግን ዝነበረ ብምሉእ ሆሳዕና ብዓርያም ሆሳዕና ንወዲ ዳዊት እናበለ ዘመስግን ዝነበረ ዓርቢ ከንታይ ኢሉ ዓርቢ እንታይ ኢሎም ጨዲሮም ዓርቢ ስቕለት ኩሎም እንታይ ኢሎም ስቐሎ ውሑዳት ሰባት ኮይኖም ዓለም ዝሕውክዋ ዘሎ ዓለም ዘበላሽዋ ዘሎ ዋላ ኣብ ቤተ ክርስቲያን ዋላ ኣብ ማሕበረሰብ ኣብ ዝኾነ ኮሚኒቲ ለይትን ቀትርን ንኽፍዓት ንተንኮል ዝሰርሑ ሰባት ኮይኖም ህዝቢ እኮ ንፁህ እኮ እዩ ኣብዝሓ ህዝቢ ሰኢሉ በቃ ከምዚ ስቐሎ ዝብል ናታቶም ሰሚዑ እዩ እምበር ህዝቢ የዋህ እዩ ብሓቂ ማለት ርኢኹም ነዚ እዩ ካብ ክፉኣት ሰባት ተዓቀቡ ምክንያቱ ሒዞምኩም ስለ ዝጠፍኡ ማለት እዩ ሕዚ ካብ ሆሳዕና ድማ እንታይ ንምሃር ማለት እዩ ሰብ ከወድሰኩም ከመስግነኩም ከሎ ሰበስልጣናት ኹኑ ዋላ ናይ ሃይማኖት መራሕቲ ኹኑ ዋላ ናይ ኮሚኒቲ መራሕቲ ኹኑ ዋላ ብመንደር እውን ከመስግነኩም ከሎ ከምዚ ልወጡ እውን ኣይትረስዑ ኣመስግንካ ጥራሕ ዝተረፈ ኣይኮነን ክንደይ ዝገበርኹምሎም ዘመስገንኹም ጎይታይ እናበልኹም ዝነበሩ ብዘይ ንስኻ ህይወት የብለይን ብዘይ ንዓኺ ህይወት የብለይን እናበልኹም ዝነበሩ ሕዚ ፀላእቲ ዝኾንኩም የለውም ሰቕልኹም ዝደልዩ የለውን ኣለዉ ዶ የለዉ እዚ እኮ እዩ እንታይ ዳ ካብ እንደይ ሓዊ ዘውፃኹሞም ካብ እንደይ ባሕሪ ዘውፃኹሞም ካብ እንደይ መከራ ዘውፃኹሞም ፀላእቲ ኮይኑ ብገንዘብኹም ብህይወትኩም ናይ ህይወት ዋጋ እውን ዝኸፈልኹም ኣሎም ዓለም ከምዚ እያ ሰብ ተለዋጢ ተቐያሪ
ክርስቲያን ግን ከም ክኸውን ኣይግብኦን ማለት ስለዚ ክርስቲያን ማለት መከራ ዝቕበል ስለ ሓው ስለ ሓፍቱ እዩ እምበር መከራ ዝህብ ኣይኮነን ንሰብ መከራ ዘሸክም ኣይኮነን መከራ ዘፁር ኣይኮነን ማለት እዩ ስለዚ ሪኢኹም ሆሳዕና በአርያም ሆሳዕና ንወዲ ዳዊት ይግባእ ኢሎም ዘመስገንሉ በዚ ምክንያት እዩ ማለት እዩ እሞ አንሕና እውን እግዚአብሔር አምላክ ምቹዋት ኮይንና نحواتنا نحفتنا نبيت كريستياننا نعدنا نعدخم ريخم متشوات كنخون زربانا متشو كخون ملحسنا متشو كخون قصنا ون متشو كخون قصو سؤال عشو خذ ناس قص يومكم ما يفز زي متشو ها سو ندحر صليكم خمي يزخون قصو يمتشوكم ده يمتشن ገና ክትሪኦ ጣዕሚ ዘሰከፈካል ደስታ ዘይብሉ ሓጎስ ዘይብሉ ክርስቲያን ማለት ድማ ብፍላይ ኦርቶዶክሳውያን ኩሉ ግዜ ሕጉስ እዩ ምክንያቱ ናይ እግዚአብሔር ምሕደር ስለ ዝኾነ ኩሉ ግዜ ደስ ይበልኩም ብጎይታ ሕዚ እውን ደጊመ እብል ኣለኹ ኩሉ ግዜ ደስ ይበልኩም እዩ ቅዱስ ጳውሎስ ኣብ ፊልጵስዩስ መልእክቱ ስለዚ ደስታ ካብ ውሽጥና ካብ በዓልና እዩ ዝጅምር ደስታ ካብ ደገ ይኾን ዝመፅእ ንሕና በዓልና ኢና ሕጉሳት ክንኸውን ندحر سناي غيرنا ندحر سلام سريكنا ندحر صبوق نجر غيرنا حقوسات نخون እግዚአብሔር እውን ምሳና ይኸውን ማለት እዩ ስለዚ ሪኹም ኣብ ተአድግን ኣብ ግልገላን ከም ተጻዓነ ሁሉ ኣብ ልዕሌና እውን ኣሎ ክርስቶስ ምሳና ኣሎ ስለዚ ነንሕድሕዳ ንገብራ ነገር ሁሉ እግዚአብሔር ይርኤና ይምርምረና ምክንያቱ ኣብ ርእስና አለ ኣብ ህይወትና አለ ክንሓም ከለና አሎ ይሰምዓና ርሑቅ ከይመስለና ሰባት ንምቅታል ሰባት ንምጥፋእ ኣብ ንኸደሉ ግዜ እግዚአብሔር ይርኤና ኣሎ ስውር ስለ ዝኾነ እዩ ኣብ ጸልማት ንገብሮ ብሙሉእ ክፍኣትን ተንኮልን እግዚአብሔር ይርኤና ሰባት ከይረአዩና ምሳና እናወልዑ እናሰቱ ሕማቕ ነገር ኣብ ንሓስበሎ እግዚአብሔር ግን ምሳና ኣሎ ምክንያቱ ኣብ ክርስቲያኒና ኣብ ህይወትና ተቐሚጡ እዩ ምሳና ሓዲሩ እዩ ርሑቕ ኣይኮነን እግዚአብሔር ኣብ ሰማያት ነብር ኣቦና ንብሎ ክብሩ እምበር ምሳና እውን ኣሎ ማለት እዩ እንታይ ድዩ አማኑኤል ማለት እንታይ ማለት እዩ እንታይ ማለት እዩ አማኑኤል ማለት እንታይ ማለት እዩ እግዚአብሔር ምሳና እዩ ማለት ይኾን እንዲሁ ስለዚ ምሳና እንድሕር ኮይኑ ኣብ ኩሉ ኣሎ ፈታዊና ክንሓም ከለና እግዚአብሔር ኣሎ ምሳና ክፍኣት ክንሓስብ ከለና እግዚአብሔር ምሳና ኣሎ ሓጢአት ክንገብር ከለና እግዚአብሔር ምሳና ዘይርኤና ዝመስለና ሰባት ከይምሉ ምናልባች ማለት እዩ ስለዚ እዚ እዩ ማለት እዩ እሞ ጎይታና ኣምላኽና መድሓኒና ኢየሱስ ክርስቶስ እዚ በዓል ሆሳዕና ክበር ከሎ ሪኢኹም ኣብ ኢየሩሳሌም ብዙሓት ህዝቢ ሽዑ በቲ ሽዑ ግዜ ናይ ነገር መለኮት ናይ ሃይማኖት መጽናዕቲ ከም ዘመልክቶ ልዕሊ 150,000 ህዝቢ ከባቢ ዝነብር ነይሩ ኣብ ኢየሩሳሌም ማለት እዩ ሪኢኹም እዚኦም ኩሎም መጀመርያ ኣመስጊኖም ሆሳዕና በአርያም ካብ ውሕዳት ሰባት እቶም ውሕዳት ድማ ሪኢኹም ንረውሖኦም እዩ ንምንታይ ምክንያቱ እቶም ፈሪሳውያን እቶም ጸሓፍቲ ዝበሃሉ እቶም ኣብቲ ምኩራብ ቤተ መቅደስ ኣብኡ ዘገልግሉማ ካብቲ ህዝቢ ረብሓ ስለ ዝነበሮም ንክርስቶስ እንድሕር ስዒቡ ሓቂ እንድሕር ፈሊጡ ንዓና ኣይግዛእን ኣንሕና ንረብሓና ንጥቕምና ኢልና ዘውፃእናዮ ሕግን ስርዓትን ኣይኽተልን በቃ ገዲፍና ይኸደሉ ሰብ ኩሉ ናብኡ ኢሎም እዮም ነቲ ህዝቢ ዘቀደምዎ ምሳይ ድኹም ዘለኹም ምክንያቱ ረብሓኦም ይጎደል ሕዝኮ ሽግር ኮይኑ ዘሎ ኣብ ቤተ ክርስቲያን ሰብ ብኸመይ ከድሕን ደቀይ ብኸመይ ከድሕን ኣመንቲ ብኸመይ ከድሕን እኳ ኣብ ኩሉ ትርእይዎ ጠቕላላ ብሓቂ ማለት እዩ ኣብ ኢትዮጵያ ትግራይ ኣብ ኤርትራ ኣብ ኩሉ ትርእይዎ እኮ ኣብተን ኣብያተ ክርስቲያናት እኮ ስለ ኣባጊዕ ዝጭነቕ ስለ ሰብ ዝጭነቕ ስለ ረብሑ እኮ እዩ ናብቲ ኣገይ ትኸድ ኣስራት በኩራት ከይተርፈን ምንታይ መብዛሕትኡ ሓቂ ንሱ እዩ እምበር ስለ ሰብ ገዲስዎ ኣይኮነ هم زولوا كمان نفتي أكيد نصبوا نجار نحرقين نصبوا نجار جن
كمتم فريساويان نربحان تقمي ندحر كوينو سب كدحني دلتوانا سب نساك عبتي يزدل سب بسلام كنبر بسلام كملخ يتزدل سب تفاقيرو ننحد حدو بحونت كنبر يزدل أو حدارو سلام كهلو قلعو بسلام كعاويو بيت كريستيان بسلام كتقلقل يزدل إذن كي يخون قد ريخم نروحهم يوم مزعدهم بحق مالت جابر يقرب لنا والله حاليوم تزخون صبون يرو سبنا تفدعا نمنتاي 99 قد ملائكتي قد يفكوا حدا عدام كدل إزمتكو قويتا نساءاتكم دو سقاو دو متقبلكم دو تايت قورو لكم تصوم دو لكم تصلي دو لكم حتىكم نابي تخد أبي وعلها مسمن توعد نك هنسرحونه يكون مسمن يوعد توادنا نجر بهيوتو مسك زاوير كنا بريز دل مالتي يمو نمتقلال زاكل بحقي بيت كريستياننا أرثوذكس تواهدو بيت كريستياننا انتم مهروزي يو ناي زاوير محدرينا ناي زاوير قبل علينا يزلو مو زي تردينا بسقاو دمو نعو أخبيرنا كنبر يزقبأنا مالتيو سلازي بجزاهير شم زمص بروخ يو بجزاهير شم زمص دما ناي جزاهير نجر يزمهر بجزاهير شم مصيو ريخم بجزاهير شم مصيو اندحر ناي جزاهير نجر زي مهركم خوينو كال جزاهير يكونن مخنياتو بجزاهير شم زمص حسوت نبياتون አሉ حسوت ممرانون አሉ أبزيعة نايمو الداتا بحكي دقنا مالتي كلكم أرثوذكسان أبزيلو بفلاي أنا بزح عمت مس إيرترا أرثوذكس تهادو يتكريستيان دقنا عقل جيلي أبزي أوروبا ون مالتي أستراليا ون مالتي بزح عمت أوز عادي نايزوم حسوتي نبيات نايزوم حسوتي سباكيان نايزوم حسوت أتمقتي أنا يقرت أقول لي مزحتهم بزحت تختلوهم إيرتراويان زي بتعامي عجب بهذا سؤال ما سوي حدا بحتاوي بيتكريستيان زي تفلطو كهنت زي يقولوا بأونلاين سؤالوا بحتاوي النابل جنزوكم يزرفكم أنا بتعامي زحزن دقة يهزوهم بقولنا مالتي أو زخنا حز تخدو زي ممر قليل مسوي بحتاوي قليل مسوي تواهين بك خندي يرتراوي كم ما يزبس ممران نهلوكم يكاونت نهلوكم أبوتات النالو كهنات النالوس نتكهن قريبو أدراشا زيول زقر مكو أدراشو زي فلت عليكم زلو زي فلت نبي إيه رأي إيه بحتاو أوز عبد خوينو حس القدام زلو بحتاوي أنا أبوتات قوا خمزي رينا خمزي رأينا زيولو هاي مالتي زي صولو زي يرساليم خوينو أوروبا خوينو أمريكا خوين خمسي خوين بحتاوي مالت كجمر كله تفولي زنبر عبرخ عكا مالت ينبر ساندويتش ناول زنبر هذا مساعدهم زلهم بحتاوي مالت ما أوجدا ما يكون كالجدا ممكن كافتون فلسطيني تفوليو نوين زنبري عكا زنبر بحتاوي تبعتهم تفوليو زنبر مالت قلت لي بهلا كابتون فلسطيني بمحور زنورس تقلل يزنبر كمي نسخهم سؤالو زمان مزمصا كمي مصاوتي يغوركم بحقي انا يسمعي بزح ነገር ምክንያቱ አቦስ ለዝኾን ሆድማ ከዛረብ አለን ደቀይና ጠፋኹም ሰው ለክሬልኝ احنا ናይ ኩሉ አቦታት ስልጣነ ክህነትናውን አገልግሎትናውን ባውራጃ በክልል በሀገር ተገደባ አይሆነ ሐዋርያት እስከ አጽናፍ ዓለም ኪዱ መሃሩ ወንጌልን መሃሩ ይሉ ዘሃወንበር ነሐንቲ ከባቢ ናይ ቆሸት ክህነት ዝበሃል ነገር የለ ዩኒቨርሳል ዓለም አቀፋው ናይ ኦርቶዶክስ ተዋህዶ ቤተክርስቲያን ሕዚ መብዛሕትኩም ገንዘውኩም ሃፍትኩም ሕሉፍ ሓሊፉ ዘየለ ሕግን ስርዓትን እናሓዝኩም ተቀየሩ ኣለኹም አትከተልዎም በሐቅ የዝለኩም ዘሎ እንዴ ናይ ታሪክ ህዝብ ቆዩ ናይ ሃይማኖት ህዝብ ቆዩ እንዴ ከመይ ማለት እዩ ስኡሉ መጽኡ በኦንላይን ዘታለኩም
أنا كمبو يمخركم الله كهنات نالو نتكهن رقيصو خيدو ندلي كاونت نالو بزي مالي تحز حدرو عندي ممهران نالو أبو كم زيولهم ممهر كم زيولهم بأتقال تحبش عندي أنا بزي مزحتهم أبناء إرترا أرتدوكس وهذا بيتكريستيان أبزي سلزلخو يزرو زلهم كله تحبشهم ملكت كفون عمنزران تولدس ملكت يدلي يزولتون جن كابيو ناس زبلت ملكت جن نز تولدسي أي وهاون يلو مشوا بزحات ملكتات ملحق تسال نمتع تعمرات اسمه جبيرة تعمرات ومنكرات يكن عادهن أنكن إني جهنم تعمرات مقبار خاو جهنم مساتة يدحنن تسقبرون يدحنن كي مسلوكم ولا سيطان سيسك عموت زتسئون انت رأخمو كي تأمنوا ويزو لنا قدس مصحف سلزي بحقي اولوكم علىكم صغروم زي ويق صريحهم قرم كوي تعم محزن كوي بحقي احنا نحزننا كم بوتات مالتي وي ساعات يبلنا نبر بزح مزرا متخالنا نير قودا تخدينهم سونتهم ناغرفو سنسلتي بتالهم بيت كريستيان استمر يبلنا دحار قدوس قربان نهالي رئيو او زخون عالم ترئيو بقى نعاتهم يزختن موت عمرات مقارسي كاوكونني جهنم ود ايدحنا كان زولو هايمانوت ابو هبوتاتنا مصحف مالتي غويتا زبلني بشمخ اغاننتي اوصينا اينا ماتيوس وانجيل معراف 7 بسمخ تنبيت تناغيرنا اينا كلن يوم كوتا جن ايفلطكم يزولهم لعاتهم مسايدهم زلهم صادق دما كمزي ري ايبلني يكو زغرم كوي صادق سي كنغركم صدقوا يحبن بر انا صادق يبلو ابي يلستي نغرني مصح ابراهيم انا صادق يلو داوود انا صادق يلو انحنا زي نربح صاصينا تبيعينا انديم زولو قدوس باولس انتي دي زبل انا سي ጭንጋፍ يسوق يكون اندي زبل ابي يا زلاتا انا صادق يزبلس 81 المصحفتس ابي ترغيب انا نبييه انا صادقيه انا تامرات يقبريه انا ملائكتي رايني يوم እመቤታችን ተራያትኒ ከምዚ ገራትን ዝብል ጻድቅ አሉ መጽሐፍ ቅዱስ መመክሒትና ዝኾነት አዴና ቅድስት ድንግል ማርያም እንኳ አበላ ርእሳ ኣብዚ ትውልድ ሁሉ ብጽይቲ ኩሉን እዮም ካብ ዝብል ምስክር ወጻይ ማንም ዝኾነ ፍጥረት ናይ እግዚአብሔር ዝኾነ አነ ጻድቅ ይዝብል የለን እዚኣ አምጹ ኣብ መጽሐፍ ቅዱስ موزينا فلتنا نبي يلوك مسكله صادق يلوك مسكله بحثاوي يلوك مسكله اطماق يلوك مسكله بانترنت بأونلاين زي تفلطوا ملكو زي تريوا كمي غيركم نزي تسعو كمي غيركم اسرات بكرات نزي تخفلوا بيت كريستيان نحلوكم تقلقلوا بيت كريستيان تم زغلقلوا كاينات تم زطمقوا كاينات زغرم انتم نسازو كاينات اره بحقي نستوعب اذا كله قديف خاص زي تفلطوا أسرات بكراتو ونكو نستقلقلوا لبيت كريستيان الساقر خانا معدو أيوة مسايدكم زلهم وين نمنتاي دا بمنتاي كطمع بمنتاي سيرتيفيكت كدالو بمنتاي كقدس بمنتاي تكهن تدياقون بمنتاي كمحاضر أسرات بكرات زبالكو نتا تقلقلا بيت كريستيان أوزي خوينهم ومالون خالي مسوات يقوم توز قباكم بر عسرات بكراتو انتقلقوا بتوسيات حق نسوي يعني احنا حقنا المرزل عاوز خوينو انا سوال دبا يقدامي ولا نوال دبا وزنو خلو ندور بيزن وزنو خلو مسايدهم زلهم عاوز يكو بكرعي تاوت كور ايوا عاوزو تو خمزي دورو زيوصو عاوز خوين عالم مالتي إنا بحقي كمتم خالوت هات أبيات كريستيانات حقن سرعات زلنا حزبينا حقن سرعات حلنا كنخيد علنا زول ملختيو ስለዚህ በእግዚአብሔር ሽም ዝመጹ ብሩኽዩ ግን ሰውይልኩም ድማ ማንም ዝኾነ መንፈስ ከታለኩም አይግባእን ዝበለና ቅዱስ ጳውሎስ መልእክትን ምምሕልላፍ እዩ ማለት እዩ ስለዝኾነ ኩልኩም ደቅና
ናይ ቤተ ክርስቲያን ድምፂ ክትሰምዑ ናይ ቦታትኩም ድምፂ ክትሰምዑ ናይ መምህራንኩም ድምፂ ክትሰምዑ ኢና ንሕና እውን ንነግር ንምህር ማለት እዩ እሞ ኣብ መወዳእታ ሓንቲ ንባብ ከንበልኩም ቀዳማይ ጴጥሮስ ምዕራፍ 4 ካብ ፍቅዲ 1 ኣሕዋት እብለኩም ኣለኹ መንፈስ ኩሉ ኣይትእመኑ ነገር ግን መናፍስቲ ካብ እግዚአብሔር ምዃኖምን ዘይምዃኖምን መርምሩ ብምንታይ ትመርምርዎም ብናይ ቅዱሳት መጻሕፍቲ ኣስተምሮ ብናይ ቤተ ክርስቲያን መለክዒ ምክንያቱ ይብል ኣብ ገዛ ከይድኩም ኣንዎ ብዙሓት ሐሰተኛታት ነቢያት ሐሰውቲ ነቢያት ናብ ዓለም መጺኦም እዮም እዚኦም ድማ ካብ ዓለም እዮም ስለዚ ካብ ዓለም ዝኾነ ድማ ይናገሩ ርኢኹም ዶ ብዙኹም ትፈልጥዎም እቶም ዓለማውያን ካብ ዓለም ዝኾነ ነገር እዮም ዝናገሩ ንረውሖም ዝኸውን ነገር እዮም ንዓኹም ዝጠቅም ኣይኮነን ዝናገሩ ዓለም ድማ ይሰምዖም ትንዓቶም ዝመስል ይሰምዖም ንሕና ግን ይብል ካብ እግዚአብሔር ኢና እግዚአብሔር ዝፈልጦ ነገር ድማ ንነግር ካብ እግዚአብሔር ዘይኾነ ግን ኣይሰምዓናን ይኹም ዶ እቲ ናይ ሓቂ መንፈስ ዝኾነ ግን ምስ እግዚአብሔር ዝኾነ ይሰምዓና እዚኣ ናይ ቤተክርስቲያን ኣስተምሮ እንድሕር ሓቀኛ ናይ ቤተክርስቲያን ትምህርቲ ዘይሰምዑ ኮይኑ ካብ እግዚአብሔር ዘይኾነ ማለት እዩ እሙን ካብ እግዚአብሔር ኣይኮነን ሰዓውቶምን ካብ እግዚአብሔር ኣይኮነን ማለት እዩ እሞ እግዚአብሔር አምላክ መንፈስ ቅዱስ ንኩላትና ጥበብ ምስትውዓል ይዓድለና ቅዱስ ስጉን ክቡር ደሙን በሊዕና ሰቲና ናይ መንግስቱ ወረስቲ ክንኾን አምላክና እግዚአብሔር ይሓግዘና ወስብሃት ለእግዚአብሔር ዋይ ዜማ ዘሰማይኩ በሰማይ እመላእክት ቅዱሳን እንዘይብሉ ቅዱስ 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 እግዚአብሔር መላ ሰማያተ ወምድረ ቅድሳተ ስብሐቲከ